ሰላም፣ ናይ ሎማዓንቲ ቪድዮና ካብ ጽምዶ 11 ሓድሽ ብስራት ካብ ዶብ ኤርትራን ትግራይን እናተሰምዐ እዩ። ዕዳጋ ክፍቀደሉ ብትሕትና ንሓትት ትብል እያ። መጓዓዝያ ሓራድ ድማ ዙር ጽምዶ ጽዒና እንሀት እሞ ጣቕዒት ንመጓዓዝያ ሓራድ። ብምቕጻል ድማ ኣወል ስዒድ እውን መጠንቀቕታ ንብርሃነ ጁላ። እዛ ስእሊ ንምርኮኛ ብርሃኑ ጅል ጋብዝዎ ኢኹም። ንኣወል ስዒድ እውን ዓገብ እንዳበልዎ እዮም። እንታይ ስለ ዝገበረ እዩ ዝብል ብሓንሪ ጉዳይ ክህልወና እዩ። ኣወል ስዒድ ኮርማም ጽምዶ ኢልካ፣ ድረብሑን ዘይረብሑን ጌርካ ሃገርና ኣይተድፍረልና። ዓገብ ግበር። እዚኣቶም ካልኦትን ነዚኦም ዝመሳሰሉ ቪድዮታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤኒዌይስ ደቂ ዓበይቲ ነቲ ቻናል እዚ ሓድሽ ለኹምኩም ሰባት ስታዕሎም ሓደሽቲ ኢኹም በሉ ሳብስክራይብ ግበሩ። እሺ። ነዛ ቪድዮ እዚኣ ተመቻትኩም እውን ላይክ ምግባር ጀምርዋ። ናብ ቪድዮና። እሺ፣ እምበኣር ተኸታተልቲ ከም መእተዊ ትኾነና እስቲ ቦቲ ጥዑም ዝኾነ ናይ ኣወል ስዒድ ዘረባ፣ ብዛዕባ ጽምዶ 11 ሓደሽቲ ብስራታት እንዳወፁ እዮም። እስቲ ካብኦም ሓደ ሰሚዕና ንመለስ። መጓዓዝያ ሓራድ ድማ ዙር ጽምዶ ጽዒና እንሀት እሞ ጣቕዒት ንመጓዓዝያ ሓራድ። ምባልን ዝናን ካዝናን ውልቅኻ ከተዕቢ ምፍታንን እኮ እዩ። እዚ እዋን እዋን ኣነነት እዩ። ዘረባ ዝሽየጠሉ መዋእል። ኣብ ኤርትራ ድማ ኣነ ምባል ነውሪ እኳ እንተኾነ፣ እቶም ንጽምዶ ኣቦታታን ኣዴታታን ክኾኑ ዝፍትኑ ብኣንነቶም እቃለሱ ስለ ዘለዉ፣ ኣነ እንተበልኩ ብኻልእ ከይትርድኡለይ ኣነ ክብል ፍቓድ ይወሃበኒ ንሕጂ። ኣነን ብርሃነ ልፍዓተይን ንጽምዶ ንምዕዋት ንሓልፎ ዘለና ባዕልና ኢና ንፈልጦ። ንግዚኡ እቲ ዘይንገር ኣብ ውሽጥና ጌርና ካብቲ ዝንገር ከካፍለኩም። ብብርሃነ ክጅምር። ብርሃነ ገብረ ገርጊስ ቦምባ ተሰንዲሉ። ብጣዕሚ ከቢድ እዩ። ኣነ እዚ ነገራት እዚ ክውግን ከለኹ ብትግራይ ወገን ማለት እዩ፣ ኣነ ይመርሖ ስለ ዘለኹ ብዙሕ ኪሳራ ኣካላዊ መጉዳእቲ በፂሕኒ እዩ። ብዙሕ ኣካላዊ መጉዳእቲ በፂሕኒ እዩ። ናይ ፋይናንስ፣ ናይ ገለ፣ ናይ ግዛዕ ግደፍ እዮም። እዚ ሓሊፍካ እዩ ዝግበር ጽምዶ። ክረጉድ ምእንቲ ወይ ክቐይሕ ምእንቲ ኣይኮነን፣ ክመውት ምእንቲ እዩ ፈተነ ቅትለት ተኻይድሉ። ጠያይት ተተኲስዎ ፈተነ ቅትለት እዩ። ንኸባቢ ዓዲ ነብሪ ክንራኸብ ብእግሩ እንዳመጸ እግሩ ተገምዩ። ሰዓት 9 ንጽበዮ ዝነበርና ፍርቂ መዓልቲ መጺኦም። እዚ ኣብነት ናይቲ ዝሓልፎ ዘሎ መሰናኽላት እዩ። ንዓይ ዝመጸኒ ምፍርራሕ ከኣ እሞ ኣድዩ ትቑጸሮ። ሓንቲ ካራ እያ ትኣኽለካ፣ ከም ናይ ብርሃነ ቦምባ ክንድርብየልካ ኢና፣ ጠያይት ከነዝንበልካ ኢና፣ ኣብ ትበልዖ መግቢ ስሚ ክነእትወልካ ኢና ዝብሉ እኮ ውሑዳት ኣይኮኑን። ኣነ ነዛ ጓል 3 ዓመት ህፃን ጓለይ ገዲፈያ ክወፅእ እንከለኹ፣ ብድሕሪኡ ክፍለያ ከም ዝኽእል እንዳፈለጥኩ፣ ባባ እንዳበለትኒ ናብቲ ቅድሚ ዓመታት ከቢድ ኲናት ዝነበሮን በሰልኡ ዘይሓወየን ከባቢታት ዝጓዓዝ ዘለኹ። እዚ ግን ንሰላም ዝኽፈል ዋጋ እንተኾይኑ ይከፈል እንዳበልና ንኸዶ ዘለና ጉዕዞ እዩ። ኣቐዲሙ እውን ህይወት ዝተኸፍሎ መዘናይ ዝወደቆ ቦታ ስለ ዝኾነ ድምብርጽ ኣይብለንን። እምበር ኣብቲ ህዝቢ ምስ ህዝቢ ንራኸበሉ ቦታታት እኮ ብኽልቲኡ ወገን ኣሽሓት ሰባት እዮም ዝሳተፉ። እሞ ድማ ብዙሓት ሰብ ውዑይ ደም መንእሰያት። ሽግር ጥራይ ግን ኣይኮነን። ያፍታታልቲ እዚ ቪድዮ እዚ፣ ክንደየናይ ንጽምዶ፣ ኣብ ባዕሎም ኣብ ዓርሶም ክንደየናይ መስዋእቲ ከም ዝኸፍሉ ዘለዉ፣ ግን እቲ ሰብ፣ ንገንዘብ ኢሎም እዮም፣ ንኻሊእ ፖለቲካ ኢሎም እዮም እዩ ዝብል። ግን ህዝቢ ንኸራኽቡ፣ ኣወል ስዒድ እኳስ ጓል 3 ዓመት፣ ቆልዓ እኒትኒ፣ ንዓኣ ባባ እንዳበለትኒ እየ ገዲፈያ ዝወፅእ ዘለኹ እዩ ዝብል ዘሎ። ክንደየናይ ኣብ ጽምዶ መስዋእቲ ከም ዝኸፍል ዘሎ በዚ ቪድዮ እዚ ኢኹም ትግንዘቡ። ኣቱም፣ ዓገብ መገብ ትብሉ። እስቲ እዛ ሓፍትና እዚኣ ምንም ትፈልጦ ተኣምራት ዘይብላ ንኣወል ስዒድ ዓገብ ትብሉ ኣላ። እ? ኣወል ስዒድ ሕጂ ዓገብ ዝበሃል ሰብ እዩ። እስቲ እታ ቪድዮ ርኢናያ ንመለስ። ኣወል ስዒድ ኮርማም ጽምዶ ኢልካ፣ ድረብሑን ዘይረብሑን ጌርካ ሃገርና ኣይተድፍረልና። ዓገብ ግበር። ኣገባብ ግበር፣ ናብ ልብኻ ተመለስ ንብለካ ኣለና። እም? ትማል ትማሊ ኣቦታቶም ተረዳእና ኔርካ፣ ንዓና ንሕና እንደይ ንፈልጥ፣ ንዓና ኣኪብካ ኣቦታቶም እንታይ ምዃኖም፣ ንሶም እንታይ ምዃኖም ዝመሃርካና ሰብሲ፣ ሕጂ ብላዕሊ ኮይንካ እስኻ ተጸሚድካስ ንዓና ብኦም ጌርካ ክትህርመና ዓገብ፣ ዓገብ ንብል ኣለና ንሕና። እም? ኣወል ኮርማም፣ ዓገብ። ስነ ስርዓት ግበር። ኣብ ሰዓትካን ግዜኻን እቲ ግዜ ተጠቂምካሉ ኢኻ። ነዘን ለኾስስ ስድረአን ኣፍሊጥካየን፣ ኩሉ ነገር ኣጻራሪኻዮ ነርካ። ሕጂ ግን ትመርር ኣላ፣ ትመርር ኣላ። እዚ ስዋን ሳዋን ክፈሊ ዘይክእል ሰብሲ ንዓናሲ ማዕረ ክንደይ ሜቕሜቕ ከብለና እዚ፣ እዚ ቆማል፣ ቆማል፣ ቆማል። እንታይ ማለት እዩ ከዚ? እንታይ ማለት እዩ እዚ? ተጋሩ እዮም ኢልካ ዘረባ። መን እዩ ትግራዋይ? ኣበየናይ ሃገር ኢና ብና ንሕና ብተጋሩ ንፍለጥ? እዚኣ መጻጽ። ተጋሩ ብኣና ክፍለጡ ክብሉ እዮም። ምኽንያቱ ኣብ ዝኸድናዮ ሃገር፣ ኣብ ዝኸድዎ ሃገር ከይዶም ንሕና ኤርትራውያን ኢና፣ ዓዶም ስለ ዘሕፍሮም፣ መንነቶም ስለ ዘሕፍሮም ንሕና ኤርትራውያን ኢና ኢሎም እዮም ኣብ ዝኸዱ ከይዶም ዝዛረቡ። ግደፍዎ እሞ እዚ ኢድካ ምሃብ ኣብ ናይ ንወረቐት ኢሎም ገለገለ እሞ ግደፍዎ። ዋላ ሲ ኣብ ዝኾነ እንዳ ሻሂ ወፂኦም ሲ ሻሂ ክሰትዩ ይክእሉን እዮም ነይሮም። ይሕፍሮም እዩ፣ ብጣዕሚ እዩ ዘሕፍሮም ነይሩ ትግራዋይ እየ ክብሉ። ብጣዕሚ ሕፍሮም ነይሩ። ያው ሲስተረይ፣ ምስ ዓበይቲ ኣክቲቪስታት ንስኺ ትወዳደሪ ኣይትኽእልን ዲኺ። እዞም 33 ኣብ ላይቭ ዘለዉ ዝከታተሉኺ ሰባት ንዕኦም ጥራይ ኢኺ ክተስምዕዮም ትኽእሊ። ንሳቶም እውን ርእሶም ዶማ ስለ ዝኾኑ። ግን ንስኺ እንታይ ኢኺ ክትገብሪ ዘለኪ? ነዚ ጽምዶ እዚ ትድግፍዮ ኣለኪ። ኩሉ ሰብ ሰላም እዩ ዝደሊ፣ ኲናት ኣይደልን። ዝውሰድ ወሲዶም ዘትርፉ ኣትሪፎም በቃ ሰላም ይምፀልና ኢና ንብል ዘለና ንሕና እውን። ከማኽን ደቂ ከማኽን ግን ሓንቲ ዘረባ ሓንቲ ቃል ሒዝክን መስመር ሙሉእ ትዛረባ፣ ዕረፋ። ብምቕፃል ድማ ፕረዚደንት ኢሳያስ ኣፈወርቂ በዚ ሎም ዕለት እዚ ቃለ መሕተት ክገብር እዩ፣ ቃለ ምልልስ ክገብር እዩ። ብዝሓለፈ እኳ ሰዓት ኣኺሉኒ ኢሉ እዩ ከይዱ። ብጣዕሚ ዘሕፍር ተግባር እዩ ገይሩ። ግን ችግር የብሉን። ስራሕ እውን ረኺቡ ክኸውን ይኽእል እዩ። እምበር እታ ዓዲ ኣብ ትርፉ ግዜ እዩ ዘመሓድራ ዘሎ ኣሕዋት። በዚ ኣካይዳ እዚ ተሪእና እታ ዓዲ ኣብ ትርፉ ግዜ እዩ ዘመሓድራ ዘሎ። እሺ፣ ርኢናያ ንመለስ ክታ ቪድዮ። ሚኒስትር ዜና ናይ ኤርትራ ኣቶ የማነ ገብረ መስቀል ሎሚ ኣብ ኤክስ ኣካውንቶም ከም ዝገለጽዎ መሰረት እንተ ደኣ ኮይኑ፣ ብቐንዱ ኣብ ዘቤታዊ ጉዳይ ዘተኮረ ካልኣይን መወዳእታ ክፋል ቃለ መሕተት ምስ ክቡር ፕረዚደንት ኢሳያስ ኣፈወርቅን ምስ ማዕከናት ዜና ናይ ሃገርና ጽባሕ ረቡዕ ዕለት 23 ሓምለ ሰዓት 8 ምሸት ክካየድ ከም ዝኾነ፣ እዚ ድማ ብመንገዲ ኤረ ቲቪን ሬድዮ ድምፂ ሓፋሽን ከምኡ ድማ ብቐጥታ ክፍኖ ምዃኑ ሓቢሩ። እዚ ተሰሪዑ ዘሎ መስርሕ ናይ ቃለ መሕተት ድማ ኣብ ዘቤታዊ ጉዳያት ዘተኮረ ስለ ዝኾነ፣ ኣብዚ ጉዳይ እዚ ኣተሓሒዙ እንታይ ትጽቢታትኩም ኣብ ቦታ ኮመንት ኣፍልጡኒ። ያፍታ ተባሃልቲ እታ ቪድዮ ከም ዝረኣኹሞ እዩ። ንሃገርካ ግዜ ተዘይሃሊካስ ንመን ደኣ እዩ ግዜ ክህልወካ? ንናይ ወፃኢ ንኣመሪካ ትንትን ውዒሉ እኮ እዩ፣ ሃገር በል ክንኣቱ ተበልዎስ ግዜ የብለይን። ታይም ኢዝ ጎልድ ዝበሃል እኮ ንሃገርካ እኮ እዩ። ብዛዕባ ሃገርካ ተኣዛሪብካ፣ ናብ ናይ ውጭ በል ንእቶ ክብሉካ ተለው ታይም ኢዝ ጎልድ፣ ዓደይ ከመሓድር እየ ላሽ በሉኒ ኢኻ ትብል። ፕረዚደንት ኢሳያስ ኣፈወርቂ ኣብዛ ዝሓለፈት ኢንተርቪው ጽቡቕ ኣይገበርካን። ኣብዛ ናይ ሕጂ ግን ትኽሕሰና ኢኻ ኢለ ይሓስብ። እሺ ንቐጽል እስኪ። ኣወል ስዒድ ምስ ብርሃነ ኣብ መድረኽ ወፂኦም ዝርርብ ገይሮም እኒአው። እስኪ እታ ዝርርብ እሳ ሰሚዕናያ ንመለስ። ከመይ ውዒልኩም? ሕጂ እኳ ብዙሕ ንዛረቦ የብልናን። እዞም ትሪእዎም ዘለኹም ኣርካናት ኣክቲቪስቲ ህይወትና ነዚ ህዝቢ እዚ ውፉይ ድሕሪ ምባል፣ እንሆ ከም ትሪእዎም ዘለኹም ኣብ ዝተፈላለየ ቦታታት እናኸዱ ጽምዶ ሰላም ንምዕባይ ገና ኣብ ዕዮ ዘለዉ ኣክቲቪስት እዮም። እንኳዕ ደሓን መጻኹም። የቐኔልና። ዳርጋ ናይዚ ዞባ ናይዚ ማእከል ዝበሃል ግንባር ናይ መዛዘሚ እዋን ኢና ኣብዚ መጺእና ዘለና። እዚኣ ሕጂ ንራኸባ ዘለና መወዳእታ ኮይኑ ናብ ካልእ ኢና ክንሰግር። ቅድሚ ምውዳእና ግን ነዚ ክቡር ዝምልከቶ ኣካል ኣብዚ ብዙሕ ነዚ ጽምዶ ክጨውዩ ዝደልዩ ብዙሓት ስለ ዘለውና፣ ንዕኦም ዝምልከት ኣይክንዛረብን ኢና። ንዓና ዝምልከት ግን ሓደ ነገር እንታይ እዩ? ንክቡር ዝምልከቶ ኣካል ኢልና ክንሓልፎ ኢና። ሓንቲ ለበዋ ንሓትት ኣለና፣ ሓንቲ ነገር ክትግበረልና። ንሳ ድማ፣ እዚ ክልቲኡ ህዝብታት ተራኺቡ ኣሎ እሞ ዕዳጋ ክፍቀደሉ ብትሕትና ንሓትት ትብል እያ። ስለዚ፣ በብጣሽሙኹም ጸሎት ግበሩልና፣ ክሰልጠና ዝምልከቶ ኣካል ድማ ልቡ ይኸፍተልና ይኸውን። ስለዚ ኣዴታት፣ እልልታ። የቐኔለይ። ያፍታ ተባሃልቲ ከም ዝሰማዕኩሞ እዩ። ኣወል ስዒድ፣ ዕዳጋ ትግራይን ኤርትራን ኣብ ሓደ ዶብ ክንገብር ይፈቐደልና፣ ዝምልከቶም ኣካላት ድማ ክነፍቅድ ኢና፣ ብጸሎት ሓግዙና ይብል ኣሎ። ይቕናዕኹም፣ በቃ ምንም ክንብል ኣይንኽእልን፣ ይቕናዕኹም። እዚ ጽምዶ እዚ ድማ ንየ ኣይኮነን ደው ዘለዎ ደረጃ ናብ ካሊእ ደረጃ ከም ተሰጋገርዎ በዓል ሙሉእ ተስፋ ኢና፣ ንጽበየኩም ኢና። መንገዲ ትራንስፖርት ካብ ትግራይ ኤርትራ እውን ከም ዝጅመር ተስፋ ይገብር። ብምቕጻል ድማ፣ ወታደራት ኤርትራ ብዛዕባ ኤርትራን ብዛዕባ መንግስቲ ኤርትራን እንዳተዛረቡ እዮም። እስኪ ሰሚዕናዮም ንመለስ። ኤርትራ ትባሳበስ ኣላ፣ ኤርትራ እቲ መንግስቲ ይጭፍልቕ ኣሎ፣ በቃ ኤርትራ ምዕባለ የብላን፣ ኤርትራ እቲ ህዝቢ በዝቢዝዎ እቲ መንግስቲ። ዋ ደይ በዝበዘ መጺእኻ ደይ ትርኢ። ሓደ ዓለም ናበይ ገጻ ትኸይድ ኣላ መሲልኪ? ምርኣይ ምእማን እዩ ዝበሃል ምሽ ኣሎ። እቲ ምእማን ገዲፍናዮ። ምስማዕ ምእማን እዩ ኮይኑ። ምስማዕሲ ምእማን እዩ። ስለምንታይ ብእዝንኻ ትኣምን? ርኢኻ ደይትኣምን? ኣነ ብኤርትራ ኣለኹ። እዚ መንግስቲ ጭኩና ድዩ ደሎ፣ ጭፍጭፋ ድዩ ደሎ? ኣነ እቲ ዘለኹ እየ ክዛረብ ደለኒ። እቲ በቲ ዘሎ ሽወደን ኮይኑ ዩጎዝላቪያ ኮይኑ ይኮነን ዝነግረኒ ንዓይ። እሞ ከዓ ኣብኡ ከለኹ እምበር ኣነ ብትኽክል ክነግረኪ ህዝባዊ ግንባር ዝገብሮም ስራሓት ኣብዚ ሃገር እዚ ኣብዚ 34 5 ዓመት ማንም ሰብ ጠቒስዎ ዘይፈልጥ ቦርዲን ወይ ኣሕዳሪ ቤት ትምህርቲ ዝበሃል ኣሎ። ኣብ ደቀምሓረ፣ ኣብ ናቕፋ፣ ኣብ ካልእ ቦታታት እውን ኣሎ። በዓል ኣቑርደት በቲ ዝፈልጦ ደቀምሓረ ክመጻኪ 6 5,000 ተምሃሮ ኣለዉ። ካብ ማይ ምነ ሰከንዳሪ ዘይብሎም ደቀምሓረ መጺኦም መሃሩ። መንግስቲ ይቕልቦ። እቲ እሶም ዝቕለብዎ እንተትርኢ ኣብ ገዛና ክንረኽቦ ይንኽእልን ኢና። ሎሚ ሶኒ ዓደስ ተኾይኑ ሰሉስ ስጋ እዩ። ረቡዕ የሕምልቲ እንተኾይኑ ሓሙስ ስጋ እዩ። ከምዚ ቀያይርና ኣብ ገዛና ንረኽቦ ኢና። መንግስቲ ግን ከምዚ ገይሩ ንዜጋታቱ የምህር። ነዚኦም ሕጂ ጭፍጭፍ ኣሎ፣ እኹንን ኣሎ፣ ኣኣስር ኣሎ ኢልካ ስኢልካ ኣብኡ ኮንካ ሃለውለው። ሕጂ እዞም ናይ ደገ እሞ ከምዚ ኢና ድብሉ ፕሊስ። ንኣብነት ሓንቲ ሓደ እንታይ ክብል ሰሚዐዮ ሲ፣ ቅድም ሰራዊት ኤርትራ ካብ ኩሉ ቦታታት ይልቀቑ ክብል ሰሚዐዮ። ነዚ ሰብ እዚ ሕጂ ኣነ እምቢ ኣይንወፅእን እንተበልክዎስ እንታይ ኮን ምገበረ ኢለ ድማ ይሓስብ። እምቢ ኢሎም ኣለዉ እሞ ንዑ ተዋግኡ ድዩ ክብል? እምቢ ኢሎም ኣለዉ ኢሉ ድዩ ብረቱ ሒዙ ክመጽእ? ኣነ ግርም እዩ ዝብለኒ። ልክዕ ከም ናይ ኣያ ህበይ ኢሎም ተባሂሉ ንኽዕለለሉ ጥራይ ከም ዝኾነ ርዱእ እዩ። ሓደ ነገር ክትብል እንከለኻ ኣብ ግብሪ ዝሰርሕ ድዩ ዘይሰርሕ ጽቡቕ ጌርካ ክሕሰበሉ ኣገዳሲ እዩ። እቲ ትብሎ ዘለኻ ዝትግበር እንተኾይኑ ድማ ብኸመይ ክትግበር ይኽእል፣ ክንደይ ግዜ ኸ ክወስድ ይኽእል ክትግምግሞ ኣለካ። ዓመታት ክወስድ ዝኽእል ሓደ መስርሕ፣ ልክዕ ከምዚ ጣዕጣዕ ዝብልዎ ኣለዉ ደቂ ከተማ። ንዝኾነ ነገር ጣዕጣዕ ከብሎ እየ ወይ ጣዕጣዕ ኣቢልካ ብሓደ ደቂቕ ክፍጸም ዝኽእል ጌርካ ከተቕርቦ ምፍታን ንርእስኻ ተጋጊኻ ንኻልኦት የዋሃት ምግጋይ እዩ። እዛ ስእሊ ንምርኮኛ ብርሃኑ ጅል ጋብዝዎ ኢኹም። ዕሸል በሻሻ ድማ ተመልከት በሉለይ። እዞም ኩሎም ጽምዶ ዘይተጸበይዎ መንደረጋሕ ኮይኑ ከም ሓድሽ ኣጀንዳ እዋን ተቖጻጺሩ ዘሎ ጋህዲ ከም ቃል፣ ከም ሓሳብን ከም መሪሕን እንታይ ምዃኑ ምውሓጥ ኣብያቶም ዝቐነየት ፕሬዚደንተይ ብናይ ሳሕል ዓሲር በጽቢጹ ከም ዘውሓጦም ተመልኪትና ኣለና። ንቕድሚት ክንጥምት ክንክእል ስለ ዘለና ከመይ ጌርና ኤንጌጅ ንገብር ወይ ንጸምድ? ናይ ጽምዶ ስትራተጂና እንታይ እዩ? ስለዚ ትርጉም ጽምዶ ብሩህ ኮይኑ ኣሎ። እግረ መገዱ ድማ ብቓለ መሕትት ክቡር ፕሬዚደንት ኣቢሉ ንኹልኻ ኣባል ጽምዶ እንቋዕ ሓጎሰካ። ምኽንያቱ ጽምዶ ሕጋዊ ልቸንሳ ሒዙ ናይ ሰላም ምንቅስቓስ ክገብር ኣፍልጦ ረኺቡ ኣሎ። ጣቕዒት ንኣባላት ጽምዶ ወዲ ሓወቦይ። መወዳእትኡ እቲ ግዜ እውን ብዙሕ ተመክሮ ተዋህሊሉሉ ስለ ዘሎ ናይ ጽምዶ ፖሊሲ ሕጂ እውን ግዜኡ እዩ።